እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ከምኡውን ኣብ ፌስቡክ ዩቲዩብን ኣብ ሳተላይት ከኣ ብቪኦኤ 24 ዝፍኖ ሬድዮ ድምፂ ኣሜሪካ ጀሚሩሎም دمسكم كبر سمعتنا لومي سنبت شوعات حدار كل تشحن عسران حدن ويكا عسران شمون تنتقم تخل تشحن 14 عام تمرتيم نلوم سنبت زدالنا لكم مادب قربنا لكم لنا مسانا صريحكم نختكتاتلنا بخبر نعدم تمالي زجمرنايو ناي قدامن سنبتن مدب حتن ملسن قداماي عامت مولع وق اب تግራይ ዝብል ከም ዝኾነ ተማሊ ከም ዝገለጸና لكم ዝዝከሪው መዘራረቢ አጀንዳና አውሽጥ ዘንዘ ሓለፈ 12 ተዋርሕ እንታይ ተፈጽሙ ንርከበሉ መድረኽ ከመይ ይግለጽ ካብ ዝኸናበይ ዝብሉን ዝተኣሳሰሩ ነጥብታት ምዝላኣኽኩምልና ሕቶን መልሲ አጋይሽናን ከነቅርበልኩም ኢና አጋይሽና ካብዚ ካብ አሜሪካ ዶክተር ግላውዲዮ ሰርአያን ካብ ኖርዌይ ከ ኢንጂነር ግደይ ዘርአጸኒንም በትረስልጣኒ ዓዲሞም ናብ ሕልፈኩም هراي عمي حتيتكم يعني خلتكم ذا حتى زيها كلتكم كم زيلكم نلهم كسمعكم دمصكم مو عندنا تملسوا لهم انا كنت ارمنتي من جستي انا حتى لبام تقيني ويكا ام خرطت لو ناي ابي من جستي انتي كبلالو سلاماوي دهون ساعات كنفتن دلينا مول ኢትዮጵያ አፍግራይ ከይተረፈ ስለዚህ ምስ ኩሎም ክንዛራረብ ንደሊና انا تزخون ام خرناي ابي سلام كفتر منتي ولا ويانون عدينكم ازاربون هندزي تقاومتي بالرأي بتحساسه اخذ على لمبر هندزي لا يركا خطفو الكا راي مقعس ويانون كاب تموكرون بز ساعات زخن زارارب ندلينا سلام يبحال نحار ماي سلام ነገር مسفطركا ويان بمطن زلو بتقنا دلو قالوا دلو መንግስት ይቆም ማለት ትግራይውን አብዛሐ ሆነታት ተኸይድ ኢትዮጵያውን አብዛሐ ሆነታት ተኸይድ ማለት ንኩሉ ዝሕሾ ነገራት ክንፈጥራለና ዝብል እምነት ይዘርና يقنل دكتور ግላዲዮስ ኢንጂነር ግዳይ ኣብ ኢትዮጵያ ንኩሉ አሳታፊ ዝኾነ ስርዓት ክመጽ ክግበረለዎ ዝብል እዩ ሙሉ ይሰማዓሉ ምስ ህወሓት ግን بحج صوع كان تاشمو كمصلوهم زبل ات مدرخ بعلاتهم عاصيمو زتودى سلازخونه نوعهم از اوان زعدملو مخنياتون ايرئين كم تزسمعهم ويو مو تحت كاب انجينير خجمر نقدميت انتي يجبر عدي خبي تكون زبين انتي يكون زبل نسخه نايلومي عامت زبل كيسمع خلها كابزي كان ابي زبلهم انت اخاخت الزبل حتى انت بصكم تايتبل انجينير قداي هو اب ايثيوبيا مچس كم تزبلنايو تي ديموكراتيك بروسيس ديلو برچا تغيرو بديمقراطياوي መንገድ መንግስት ተመስሪቶሎ كساب كندو خيدنا لنا اتليست ابنا ايثيوبيا اب تግራይ ግን ذات ليفل ዝበፅሐሉ ኩነታት የለን ኣብ ኩናቱን ይነሩ እቲ ምምሕዳሩን ክሰርሕ አይቃለን ኣብ ኩናት ስለዝነበረውን እቲ ክግበሪዩ ኢለ ተመነዮ ዝነበርኩ ነገራት ኣብ ግብረ ክውዕል አይቃለን ርግጽ ኣብ ኩናቱን ዝተራእዩ ብዙሕ ድኽመታት ነቲ ህዝቢ ናብ ብዝገደደ ከበሳጭ ዝኽእልን ናብ ኩናት ዘእቱን ኩነታቱን እንዳተፈጠረ ስለዝኸደ ያው ትመወዳቱ ኣብዚ ሕጂ በፅሕና ዘለና ኩነታት ኢና በፅሕና ዘለና ማለት እዩ እጅውን አነ ዝብል እንታዩ ርግጽ እንተ ተኻኢሉ እቲ ነገር በሰላም ክውዳሉ ዝኽእል መንገድታት ምግባሩ ጽቡቅ ክኸውን እዩ እዚ ብዙሕ ኮንዲሽንስ ክህልዎ አነ ጥራሕ ዘቕርቦ ኮንዲሽንስ ሳይኮነ እቲ መንግስቱ ዘቕርቦ ኮንዲሽንስ ክህሉ ኣለዎ ማለት እዩ ነገር ዓሚ ንስኻ ናይ ባዕልኻ እንዲኻ ሓሳብ ሂብካኒ ሕወሓት ዝብልዎ ናብ መስርሕ ሰላም ክዕደም የብሉን ረጊፅዎ እዩ ወይ ከዓ ወፂኡ ኢልካ ሎሚ እንድሕር ንቕድሚት ክኽየድ ኮይኑ ናይ መርገጺ ለውጢ ኣለካዶ ወይስ ሕወሓት ናብ ልዝብ ናብ ሰላም ክመጽእ ኣለዎ ክዕደም ኣለዎ ዝብል እምነት ኣለካዶ እያ ተሓቶይ
TPLF ካብቲ ዘለዎ ቦታ ወፂኡ ኣብ ትግራይ ክቅበሎ ብድሕሪኡ ንሰላም ጻውዒት ተገይሩ ክልቲኦም ክዘራረብሉ ዝኽእሉ ኩነታት እቲ ናይ ኩናት ጠጠው ምባል ኩነታት ክፍጠረሎ ብድሕሪኡ ናብ ዝረከብ ክምጻእ ክእል ዝብል ግምት ኣለኒ ከምኡ እንተዘይኮይኑ ግን ስቲል እቲ ኩናት ብኩናት ይኽውዳእ ማራይ ዶክተር ገላዲዮስ ዓም ዝበልካዮ ሎም ዝበልካዮ ኣነጻጽርካ ርእይቶ ክትብ ትኽእል ኢኻ ጽቡቕ ብጣዕሚ ኣነ እንታይ ዝብል ረከርድ መሓዝ ዝመስሎ ነገር የለን ህሉ ኩነታት ይመቸም ዝገዛአና ድሌት ናይ ወዲ ሰብ ኩሉ ክእል ግን ድሌት ተመኒኻ ጥራይ ዘይኮነስ ኩነታት ብኸመይ መገዲና ንኣልዮ ኩናት ከመይ ጌርና ጠጠው ነብሎ ከመይና ናብ ልዝብ ንኣቱ ኢልካ ምሕሳብ ከድሊ ኩናት ሕማቅ እዩ ዓናዊ ወላ እውን ተተዓወተ ሓደ ጉጅለ እቲ ካልእ ጉጅለ እውን ክጉዳእ ክእል ንባዕሉን ክጉዳእ ስለ ዝኽእል ንሓወሩ ሰላም ተፈጠርና ጽቡቕ ምባል ዝመስልዎ ነገር የለን ዓብይ ጸጋ እዩ ግን ክሳዕ ሕጂ ሎሚ ብወገን ናይ ኢትዮጵያ መንግስቲ ሓንቲ መዓልቲ እኳ ብዛዕባ ሰላም ተዛሪቦም ኣይፈልጡ ሓንቲ መዓልቲ እኳ እምበኣር ሕራይ ኣብ ሕጂ ንኖ ኩናት ጠጠው ይበል እሞ ብሰላም ክንዘራረብ ንኽእል ኢና ዝብል ምንም ነገር ማለት እኳ ፍክር ዝነበረ ከነጥፎኦም ኢና እቶም ሚኒስተራት ኣኪቡ ናይ ሰላም መገዲ መጽእ ምባል ከዓ ብጣዕሚ ሸጋሪ ዝመስለና ኣነ ክሪኦ ከለኹ ባህሪ ናይቲ መንግስቲ ንዓይ ቀሊል እዩ እያሓውና ኢንጂነር ተቐሶ ኣብ ኢትዮጵያ ምርጫ ተኻይዱ ዲሞክራሲያዊ ከምዘሎ ገይሩ ይዛረብ ዘሎ እዚ ፍጹም ተቐባልነት የብሉን ብኣይ ወገን ነቲ ዝነበረ ዝሓሸ ዝበሃል ኣጥፊኡ ነተቃወምቲ ኣሲሩ በዓል በቀለ ገርባ ጀዋር ኮስታ ሕጂ እስር ቤት እዮም ዘለዉ ንበዓል ልደቱ ባሪሩ ጋዜጠኛታት ኣሲሩ እቲ ምርጫ ካይዱ ድሓር 90 ገለን ካብ 100 ንሕና እናሸኒፍና ዝብል ስልካ ዘይጠቅም ተቐባልነት ዘይብሉ ንኩሉ ግሌልካ ሞ ክትስዕር እኮ ትኽእል ኢኻ ስለዚ እቲ መንግስቲ ካይዱ ብጣዕሚ ሓደገኛ ሰላም ከምፅእ ዝኽእል ኣይኮነን ናይ ኩናት መንግስቲ ኣብ ርእሲኡ ብዙሓት ናይ ቀደም ናይ ደርጊ ኣባላት እውን ኣብቲ ከባቢ ስለ ዘለዉ ብኩናት ጥራይ ዝውዳእ እዩ ዝመስሎም ኩሉ ነገር ስለዚ ኣነ ብዙሕ ተስፋ የብለይን ብሰላም ይውዳእ እዩ ዝብል እቲ ዝዛዘም ብሓይሊ ኩናት እዩ ብሓይሊ ኩናት ክዛዘም እዩ ሓዲኡ ክስዕር እዩ ለውጢ ክመፅእ እዩ ዝብል እምነት እዩ ዘለኒ ኢን ፕሪንስፕል ግን ብእምነት ወፊልካ ኣብ ጠረጴዛ ዙርያ ምዝርራት ክንደይ እኳ እንተሓጎስኩ ክንደይ ደስ ዝበለኒ ግን እምኒ ጥራይ ዝኸውን ውድዓዊ ኩነታት እዩ ዝገዝኣልና ውድዓዊ ኩነታትካ ኩናት እዩ ዘሎ ሕጂ ብኢትዮጵያ ብኡ ክዛዘም ዝብል እምነት እዩ ዘለና ኣነ ሕራይ ዋና ጸሓፊ ሕቡራት ሃገራት አንቶኒ ጉተረስ ኩነታት ኢትዮጵያ ኣዝዩ ከም ዘሻቐሎም ገሊጾም ኮሚሽነር ሕብረት ኣፍሪቃ እውን ፋቂ ኣሕመድ ኣዝዮም ከም ዝተሻቐሉ መራሕቲ ጎረቤት ሃገራት እውን ከምኡ ይዛረቡ ኣለዉ ከምቲ ጠቕስዎ ዝፈተንኩም ቀዳማይ ሚኒስትር ኣብይ ኣሕመድ ሓድነት ኢትዮጵያ ክነረጋግጽ ኢና እቶም ሓይልታት ትግራይ ድማ ክንቀብሮም ኢና ወይ ከዓ ንተቃወምቲ ክንቀብሮም ኢና ኢሎም ከምኡውን ኣባል ኣኸላይ ኮማንድ ሰራዊት ትግራይ ዝኾኑ ጀነራል ጻድቃን ገብረትንሳይ ልዝብ ዝበሃል የለን ተሓሲምዎ እቲ መንግስቲ ብኩናት እዩ ዝውዳእ ዝዛዘም ኢሎም ኣብ ዝቐረባ እዝን ኩለን ጥምር ኣቢልኩም ናበይን ይኽየድ ኣሎ ዝብል ጸብጻባት እውን ሓይልታት ትግራይ ኣዲስ ኣበባ ይምርሹ ከም ዘለዉ ይዛረቡ ኣለዉ እዚ ኩሉ እዚ እቲ ዓዲ ናበይ ትኸይድ ዘላ ዝብል ርእይቶ ክትህብሉ ኢንጂነር ግደይ እሺ ያው ከምቲ ዘምጻኻዮ በክልቲኦም ወገን ናይ ሰላም እንጣሽምታት የለን ኣብዚ እዋን እዚ ናይ ሰላም ኩነታት ክመጽእ ተቐባልነት ክረክብ እንድሕር ኮይኑ ክልቲኡ ሓይሊ ኣብ ተመጣጣንነት ኣለና ኢሉ ከኣምን ክኽእል ክኸውን ከሎ እዩ ክደፋ ኣይክእልን ክብል ክኽእል ከሎ እዩ እቲ እንጣሽሙ ክንርኢ ንኽእል ማለት እዩ ኣብዚ ደረጃ ዘይተበፅሐን ሕጂ ክልቲኦም ላዕለዋይ ኢድ ዝሓዘ ከሸንፍ እየ ዝብለሉ እዋናት ስለ ዝኾነ እቲ ኩናት ክቕፅል እዩ ኣነ ብወገነይ ናይቲ ኩናት አንጦ እውን ኣልዕለየ ነይረ ናይዚ ኩናት መወዳእትኡ ከምታ TPLF እንዳጎየ ኣትይዋ ዘሎ ኣብ ምምላስ እውን ዝሽገረላ ኩነታት ኮይኑ እዩ ዝረአየኒ ሓደ እቶም ኣገደስቲ ነቲ ሚሊተሪ ኩነታት ክብልዎ ካብኣቶም ሓደ ናይ ኤርትራ ናይ ኢሳያስ ግደብ እውን እዩ ስለዚ ኣብዚ ኩነታት እዚ TPLF ኣብ ሓደጋ ዝኾነ ኩነታት እዩ ተቐሚጡ ዘሎ ብኩሉ ዳይሬክሽን ዝተኸበበ ማለት እዩ ብቐሊሉ ክውቅዐሉ ዝኽእል ንባዕሉ ኤክስፖዝ ዝገበረሉ ኩነታት እዩ ዘሎ እና እቲ ኣብ ካልእ ዘሎ ኩነታት ክንሪኦ ከለና ብወገን ኢትዮጵያ እውን ንባዕሉ እዚ ኩሉ እንዳተደፈአ እቲ ኣርሚ እንዳተደፈአ ይከይዱ እቲ ህዝቢ ግን ብኣንጻሩ እንዳተኣከበ እዩ ዝመጽእ ዘሎ እንዳተሰባሰበ እንዳተበለ እዩ ዝመጽእ ዘሎ ናይ ህዝቢ ድጋፍ ኣለዎ እቲ መንግስቲ እና
إذا خلتي ولا قد فوق خيدو زلو بوتاتات حجي بقليلو بتبخابيو زلو ميليشان ليو هايلن دا تتحزوق مصير انتاي يقبر زبل انتاي يقبر إذي ناب سلام كمت إذا خلالو كنتات انتهر كفتر كوينو ويلينج نساريو نايت PLF حايلي نابوتو خملا سلو أنا السلام دلوه كبل كخلالو وكيل حوحات ونسلا زي اللي أبزي تبيت صحفات ركبات وصعزب بحال بتدقاقامي نابل الزب نملس نابل الزب نقطو زبل مقلصتات بتخطاتالي زوج كاون لعل انت أخا خط صبخا بهم للزب كباهل كلوكو نابل الزب كتنتخلها تقورو تقبا كان قراتلو بخلتي خاوغن حجي ناونت ناب نابي ونكو كتخلو كاب تقراي جزيه يبلخو سلام عدلك وهاو قال مليلي وسي انتو كو تسعيرو ملكاني هو مو سلت سعر اذا سحز له زربا يكون ياتو من تزربا البوليتيكال تاشمتات يبل ولومبر انت يغبرو تولو تاخ غبرو زلوهم تخينات تطو بيلنا تطو كنبلينا دلواتينا نحنا ابزي انترميديت كغبرو زخول حيلتات انت اليوم كوسا يكون كابغله كتيوم سامعلو مالتي كاتو دلواتينا كم زخ نقبر نخلينا يلوم كمل سلوهم بحالا يعني أب مريت أمحارة أتيخا مريت إثيوبيا أتيخا تقلادو ندافع أخو خيدا اللغة ندابلكا كندم سوسكم من ندابلكا جن كخونا يكيلني يزبطر بانك يلن تلفون يلن انترنت يلن هيو الدرجات أطويل يزولو تم أخلاي منقستي انت زي كافيتوو تمالسو دحان دي هاتول زلها كو حجي نساتهم بحيلون كخفتوا يقولون يدو لك هراي جانين زخانات هراي نسويوناي انجنير مرقصي دكتور غلاديوس اجنتا ايو رقصيو اب تاريخ انا خنزراخو تفلالي مقدي نقطه زاراربسي نحيل ميزان وصاني حيل ميزان كحجي تغيري اوكي حجي كل عالي تهزبي تخالي تقلم الزبل انا بفصم اي راي ننظر لاينا هزبي تداخيمو تساقيو تباتاتينو يزنبر زالله حجيتنا حيل ميزان وسانه سلازخونه في ماكلاي منغستون دلو سلازيخونه نسلام بحيل يخود زبل زالله ابرسيو كمتم قالوا زولو حاونا انجينير زبوله حجي خملوسلو من عدوم يلو نسمت نايتغرا حيلتات اب عدوم يكون زلو مالدي تاي مالتي عدوم خملوسو مالت نابوتوم تاي مالتي حجساتهم أبي إثيوبيا اللو حرالو كان أكل اللو نساتهم حجي نتقرأ عمسيصهم نتقرأ وايقن إثيوبيا هم زي كونه نقربو يوم نقربو وزنور زي العالم سلازي السوق دفو دحان السوق زربا بزح زعقبني كونن معي ساتهم أبعدهم يمزلو أدهم زمتعلم سؤاي نخلقسوه يقارسو اللو بينهم كايكونون كالاي صباحا قوون ما رمت خون رجلسيو هو حاط تبيلف عبي رول اللويو أبز خلو كان محجون عبي ترى تصاوتيو كان حج تغير نجار هذا إيكويشن كغير كويس زخيناتنا يتجري زمصة كان محج زين برا نقول بتأمر ناي هو حاط أبلات زي كونو أشحت أبتي خينات تصنبيرهم ناي تجري مكلا خالي ويتدي تجري ديفنس فورسز بهذا اللون أصي السحو حتى راي كونن تبيلف يمزلو بزحات سبات فليطم ግን ናይ ትግራይ ሙሉእ ሓይሊ او ተጸምቢሩ ዘሎ ተኦም ተኮሎ ይማ ትግራይ ባይቶን አለው ነጻነት ትግራይ አለው ሳልሳይ ወያኔ አለው እዚኦም ኩሎም ካለ አይነት መርገጽ ዘለዎም ሆኖ ሆሊዮም እሱ ወያኔ ፍልሊ ኮሎም ይዞም ዚያው ሰባት ዚያቶ አፍታናይ ትግራይ ግን ሓንቲኦም ኮይኖም ዘለው እዚ ሁሉ ሳብ ግምት ከአትለው ወንበር ወያኔ ጥራይና ባልካ ከምትናይ ቀደም ሻዕቢያን ወያኔ بالدرب ወያኔ بالአቢዳ ወያኔ አትም ሰባት ተቀይሩ ኮይ ሆነታ እዚታቱን ክንሪኦ ኮይ ግባአና ኮይ صباح نقول ناي بحق سلام كنا مصطفينا متصل خناتات كنا غعاز يقبعنا انا حجيز اسم بلني ابا اديس ابا سلام تزفتر ولا زند حزو كل مدمايون تفيلفن يداچو ردان دبرصينن مسابي تزاراربو صبو تايدلو وي مثلا اخكو تزاربي حق كنا يخونني نسو انا عم كيطفاكو هنقساي كدن زبلا حلمي زلو زغلو كونسيدريشن اب كان اتو يغبانا اذا تكتاتلوا زلهم قدام من سنبتن زم حلالف مدب حتون ملسن ويك اكولين شويو لو انت الله دكتور غلاديو سلا تقسكايو خنتات حديثا نصصبولون سلا زلنا بسمزي بسنكتي تاوج زلو صص غزي اواجن كالوتن قنيو
ልዕሊ አዲስ አበባ ተፈላለዩ ከተማታትን እውን ኣብ ልዕሊ ተጋሩ ማእሰርትን መታወቂያው እናርኢኻ ኣብዚ ቀረባ እኳ ዝፀብፀብናዮ ኣብ አዲስ አበባ ዝነብሩ ዶክተር ከይተረፉ ትግርኛ ብቴሌፎን ተዛሪቦም ተባሂሎም ይእሰሩ ከም ዘለዉ ብፖሊስ ሮይተርስ ዝፀብፀቦ ምስ ኤኤፍፒ እውን ቪኦኤ ፀብፂብዎ ኣሎ እሞ እንታይ ዝኸውን ዘሎ ነቲ ዝድለ ሰላም ከም ምውሓስ መንግስቲ ኢትዮጵያ ናይ ፀጥታ ፀገም ኣለና እዩ ዝብል ግን ወግዓዊ ዝኾነ መልሲ ይሃበን ዘሎ እንታይ ዝኸውን ዘሎ እዚ ጉዳይ እዚ ክልቲኦም ርእዩ ተሃብሉ ጽቡቅ ናይ ትግራይ ነገር ተኮይናት ቅድሚ ዝናይ ኖቨምበር 4 2020 ዘይኮነስ ቀደም ኢሉ ተጀሚሩ ዝበልክዎ ዝለኣናዮ ኮይ ኣብ ጎንደር እኮ መፅሒም ተጠቂዖም ተጋሩ ንብረቶም ከተቃፂሉ ኮይ ንሱዳን ኮይ ተሰዲዶም ከይዶም ዘይሮም ትግራይ ኣትዮም እንዲያም ኮይ ዝመሰሉ ለባማት መስተሓቱ ስርዓት ይንበር ህዝቢ ኮነን በዲልና ኢሎም ለባማት ናይ በሐቂ ከምዚ ገይሩ ኣነፂሩ ክርኢ ዝኽእል ህዝቢ ትግራይ ግን ብተኸታታሊ ተጋሩ ጥቅዕሞም እዮም ተኸታተሊ ንሪኦ ኮን ካታተሎ ነርና ኮይና ብዘይ ዕረፍቲ ትግራዋይ ሲኾነልካ እዚ ቅድሚ ኩናት ይዛረብ ዘሎ ቅድሚ ኩናት ይዛረብ ዘሎ ኩናት ምስተባልሐ ኸ ብንጹር እታ ከንቲባ ትበሃል ኳን በዓላ ትግርኛ ተናጋሪዎች ናውላት ታይ ማለት ትግርኛ ተናጋሪዎች ኢትዮጵያውያን አይኮኑን ማለት ካብ ወፃኢ ዓዲ ዝመፁ ደሞ ካብ ካልእ ፕላኔት ዝመፁ እዮም ንዕኦም ኮነልካ ኩሎም ሓደ ቋንቋ ይዛረቡ بحار كم سرعات إذا استوهيبوا كابجزا نخدو زأسرهم زبلوا ما شحات يوم تم تجارو نفلطوا منه بقول بمجدي نتتجرأ كتعوا ينزلون زرلوا توم نايك أدم وتدرس نورو خون جلو خون دمات تأثروا بزحات يوم زرلوا إير فورس نورو تأثروا بزحات يوم تجارو كونيل كانوا تجارو نتسيلكا وكاب زعبر أمون تاي مزدا نتصرف كويس من ما يجوروا من تجرأوا هذا دحاني زلوا تجرأوا كتبل سي مچم نه اخري اقلهم تعميز غرمني كونيلكا ملعالو انكو خونو يحسبي مثلا انتغرايات اليكاسي نتهزم موبيلايز مغبار زبلن خون خيلي تايجر مويتم تغارو يوم كوز علم سرحتنيات نغارو قدملكو مسويانه مستفيلت مسغل ركب زي بولو مستخوينات ون منم زي زامودو كو تغراي سلازغونو ترايم تقعزلو تغار سلازغون تراي ازوسي ولا ما نمسب حلينا زلو كمزازن زخل تتحاوي زخون ነገር አምጪው ማጎት ዝኽእል ሰብ ክሪኦ ዝኽእል ነገር አቶም ሰዓት ነገሩም ዳዝን ሳዚዮ ዝብሊ ስለዚህ እዚታት ክሪኦ ዘይክእል ዝኾነ ውልቀ ሰብኣነ ምንም ነገር ክሪኦ አይኽእልን ዝብል እምነት ይዘለኒ ኢንጂነር ግዳይ እንታይ ይገበር እንታይ ዝኸውን ዘሎ እንታይ ዝኸውን ዘሎ መጀመሪያ ትግራዋይ ኣብ ተፈላለየ ናይ መንግስቲ መስሪያ ቤት ኮይኑ ብፍላይ ኣብታ ኣርሚተሪናዮ ተኣርሚ ክሕድ ተራዩ بدل كبصح تراي تግራዋይ ተፈልዩ ማለት ኣብ ዝተፈላለዩ መልእኽቲ ዝተዋሃቦ ቦታታት ከይዱ ምስ መንግስቲ ዝከውን እንዳኸዳ ኸይድ ተራይ ዘወርት ዝነበሩ አውቲስታታት መኻይን ሒዞም ኣብ ጅቡቲ ንሕና ተጋሩ ኢና ንኸይድን ኢሎም ክኸጥኦ ተራዩ ኣብ ዝተፈላለዩ ከተማታት ኣብ ዝኾይናት ዝግበር ዘሎ ተሪእናዮ ተጋሩ ኣብ ውሽጢ ምስ ህዝቢ ዝነበሩ ሓበርቲ ወቃዕቲ ቀተልቲ መቅተልቲ እንዳኾኑ ኸድሉ حبير زنبر زنبر حزبي تግራዋይ ተወዲቡ ነተኻልእ ኸቀትል ተራእየሉ ኩነታት ኣሎ ናይ ማይ ካድረ እዚኦም ኩሎም እዚኣቶም ነገራት ክረአዩ ከለው እንታይ ስምዒት ይፈጥር ኣፍትኻል እንታይ ስምዒት ይፈጥር ኣፍቲ መንግስቲ ክሳብ ሕጂ ህዝቢ ናብ ሕማቅ ነገር ዘይምኻዱ ኣነ ብጣዕሚ ናይ ህዝቢ ኢትዮጵያ ብጣዕሚ ተመስግን ግን እቲ ኸይድታት እዚ ኣነ ስጋት ይፈጥረለይ ሕጂ ኣብ ሕማቅ ኩነታት ከም ዘሎ ይረአየኒ ርግጽ ገሊኦም ሊያቡ ፖሊስ ክኾኑ ይኽእሉ መማሓደርቲ ክኾኑ ይኽእሉ ነቲ ናይ ትግራዋይ ኩነታት መነገዲ ዝገበርዎ ኣለዉ እዚታት ኩሉ ግዜ ኣብ አዲስ ኣበባ ኮይና ናትና ሰባት እውን ዝቃለሱሉ ዘለዉ ሓደ ነገር ንሱ ምንም ዘይገበሩ ሰባት ኣመኽኒኻ ከምዚኦም እንዳተባሃሉ ዝእሰሩሉ ዘብሉሉ ኩነታት ከም ዝነበረን ከም ዘሎ ንሪኢ ኣለና ግን ካብኡ ንላዕሊ ክኸይድ እዩ እየ ዝፈርሕ ዘለኹ ሕጂ እቲ መንግስቲ እንታይ ይገበር እያ ተሓቶይ ግን እቲ መንግስቲ ዝኣስር ዘሎ መንግስቲ እዩ ፖሊሲ ዝኣስር ዘሎ ብዛዕባ እንተተዛረብ ክንብላ ንኽእል ነገራት ተልዩ እንታይ እዩ እቲ ህዝቢ ብዘይ መረጋገፂ ዝኾነ ይኹን ትግራዋይ ኢሉ ስጉምቲ ክውሰደሉ ከም ዘይብሉ ጠጠው ክንብል ኣለና ነዚ ኣይና ክንብል ንኽእል ኣነ ህዝቢ ኣብ ልዕሊ ትግራዋይ በዲሉ እዩ ኣሲሩ እዩ ዝብል ኣነ እውን ኣይሓተትኩን ክሳብ ሎሚ እውን ሪፖርት ኣይገበርናን ሪፖርት እውን ኣይመፀናን መንግስቲ ፖሊስ ንተጋሩ እናለቐመ ይኣስሮም ኣሎ እንታይ ዝኸውን ዘሎ ስለምንታይ እንታይ ክግበር ኣሎ ገሊኦም ምንቲ ጥቕሞም ኢሎም ዘእስርዎም ኣሎ ገንዘብ ክረኽቡ ጉቦ ክወስዱ ኢሎም ዘእስርዎም ከም ዘለዉ ንፈልጥ ኢና
ግን ብዙሓት ከዓ ተጠርጢሮም በቲ ዝግበር ዘሎ በሰራርሓ ብገለጥ እንዳተጠርጠሩውን ዝእሰሩ ኣለዉ ግን ኣብዚ መንግስቲ ከኣስር ተኮይኑውን ሕጋዊ ብዝኾነ መንገዲ ክግበር ኣለዎ ኢና ክንብል ዘለና ንሳውን ኢና ንቃለስ ጽቡቕ እሞ ኮሚሽነር ኮሚሽን ትግራዋይ ኣይተኣሰር ኣይተሓዝ ኣይጠርጠር ኣይኮነን ክጥርጠር ዘግብር ኩነታት ተፈጢሩ እዩ هراي امو موداتا كوميشنر كوميشن سبا مسالات حبرات هاجرات ريبورت تقريبا اللوا بزعما تفصم قفع اب تግራይ معرقبن كويناتن قبن اب لعل سباوينتن كم تفصم نام مدمدام زبصح مصاري كم تغبره تقيسن اللوا بزعبات مباطاو ريبورت عقبت زي عقبت طرطاره تقاومو ناتكاتكم منግስታት ናይ ባዕሎም ርእይቶ ሄዎም ኣለው ናትካትኩም መልሲ ኣብዝ መደምደም እዚ እንታይ እዩ ዝብል ብኢንጂነር ክንጀምር ዶክተር ገራዲዮስ ትዛዝሙ እሺ ኦኬ ኣነቲ ምጽራይ ሙሉእ ብሙሉእ ምጽራይ ተገይሩለው ወኒለ የብልን ግን ዓበይቲ ነገራት ጽኢሎም ብሓሰት ዝጋወሑ ዝነበሩ ናይ ዓለም ሚድያታት ይኹን መንግስታት እውን ስልካ ካብ ዘይተጨበጠ ነገር ዝጋወሑ ዝነበሩ ነገራት ተጽሪ ገይሩ ይጅመር ከሎ ኤትኒክ ክሊንሲንግ ናይ ዘርኢ ምጽናት ዝብል ጉጉይ ኣራያ እዚ እንዲያውም ከምኡ ዓይነት ክንከውን እንዲያውም ዝደልዩና ዘለው ዘብል ሕቶ እዩ ነቲ ህዝብስ ከጻንትዎ ወዲኦም ዘደልዩ ዘለው ከጣፍኡ ወዲኦም ዘደልዩ ዘለው ዘብል ሕቶ እዩ ነይሩ ከምኡ ኣይነበረን ከም ዘይነበረ ኣረጋጊጹ ጥሜት ከም መሳርሒ ናይ ኩናት ምጥቃም ዝብል ሓሰት ምዃኑ ኣቢሉ ጾታዊ ርክብ ከም ናይ ኩናት ተኣሽሙ መግበሪ ዝብል ሓሰት ምዃኑ ተራእዩ ሓሰት ገይሮሞ ኣነ ብወገነይ ሞር ዲቴይል ብዝኾነ መንገዲ እንተዝግበር ምናልባት ናብቲ ዲቴይልስ ኣቲኻውን ክርአ ምግባሩ ጽቡቕ እዩ ግን ብዘይ ኣገባብ ከምዚ ተዋስኦ እንዳሰራሕካ ብድራማ ዝግበር ሰባት እንዳረሸንካ ኣምሲልካ ናብ ገደል ምድርባይ ገለመለታት ዝመሰሉ ነገራት ኣይተረጋገጹ ይቕረት ኢንጂነር እቲ ሪፖርት ኣብ ልዕሊ ሲቪላት ሰላማውያን ሰባት ዘስዕቡ ዘይሕጋዊ ቅትለት ስቅያት ጾታዊ መድፈርቲ ጾታ መሰረት ዝገበረ መጥቃዕቲ ኣብ ልዕሊ ስደተኛታት ዝተፈጸሙ መጋስታት ንሰላማውያን ሰባት ካብ መንበሪኦም ምምዝባል መጥቃዕትታት ብዝርዝር ይቐሚጡ እዚኦም ኩሎም ተደሚሮም ማዕረ ገበን ኩናትን ገበን ኣብ ልዕሊ ሰብኣውነትን ተባሂሉ እውን ዳርጋ ናብ ምድምዳም ተበፂሑ ኣሎ ይብል እሞ ኣብ ኣተመርኩዝካ ርእይቶ ተሃብካኒ ይጽቡቕ ብኮሱታት እኮ ጾታዊ መጥቃዕትስ ከም መጥቃዕቲ ናይ ፖለቲካል ታሽሙ ከም መምርሒ ተወሲዱ ተገይሩ እንዲሁ ኣይኮነን ከም ኣይኮነትን ግን ዝተገበሩ ገጋታት ኣለው ብግልጽ ያቐመጠውን እገለዝ ገይሩ እገለዝ ዲቴይልስ ተዘቐምጦ ነይሩ ጽቡቕ ነይሩ እሞ ክትጥቕልሎ ከለኻ ዕግበት ኣለካ ዶ በቲ ውፅኢት ናይቲ ሪፖርት ብዙሕ ዘቃልዖም ነገራት ስለ ዘሎ ብዙሕ ግልጽ ክኾኑ ዝገበሮም ነገራት ስለ ዘሎ ብጣዕሚ ጽቡቕ እየ ዝብል ግን ሞር ክግበር ዘለዎ ነገራት ኣሎ ባህላ يقنيلي دكتور جلاديوس أنا أنت عايز له إحنا بزح تخاطاتي لا نبزي أنا مسايس نصارحتون على نبزي زحجزي سنة خاطات ولا نبرنا زنا هيمان رايتس كوميشن نحبرات من دستات مجمريون مستنا إثيوبيا هيمان رايتس كوميشن بحوار كنا مكسر حزبيل نجارات نسمعنا زقربنا لهم حسابات نيري شعو نحن نتامري حزخدت سبيتي بقطتا دبابي مصحفون ኣብ ትግራይ ኣብ ኩሉ ቦታታት ኣብ ዚ ቦታታት ጠቂስና ከይዶም ክርእዩ እሞ ነቲ ህዝቢ ኣዛሪቦም ነቲ ህዝቢ ነባሪ ህዝቢ ኣሎ ኣብኡ ዝነበር ህዝቢ ተረፈ ካብ ሰብኣይ ተረፈ ካብ ሞት ተረፈ ንዑና ዛረብኩም ዳታ ተኣከብኩም ጽቡቕ እዩ ዝብል ሓበሬታ ሂብናዮም ነርና ግን ዋላ እኳ ሕጂ መፅኢ ዘሎ ሪፖርት ጽቡቕ ሆኖ እምበር ንዓይ ብዙሕ ኣይዕግበንን እዩ ዝዕግበኒ ምክንያት እንታይ እዩ ኣብ ብዙሕ ቦታታት ግፍዒት ተገብረሉ ናይ ክሱም ከይተረፈ ናይ ማሕበረ ደጎ ከይተረፈ ናይ ማርያም ድንግላት ከይተረፈ ዝኹሉ ሂብናዮም ዝነበርና ቦታታት ንሕና ኣብኡ ይኮዱን ኣብ ተወሰነ ቦታ ከይትካ ምርኣይ ካብኡ ኣዘሊልካ ካብ ትግራይ ባህር ዳር ገነመለ ከምዚ ገይሮም ከይዶም ክሳይ ዝገበሩ ኣብ ተቐንዲ ብዙሕ ጨፍጨፋት ተኻይደሉ ቦታታት ከይዶም ኣይረኣዩን ነቲ ህዝቢ እውን ኣዛረብዋ ስለዚህ ንሱ ተዝገብሮ ነይሮም ብዝያዳ ሓበሬታ ምረኸቡ ነይሮም ዝያዳ ድሓር ኣነ ሕጂ እንታይ ይቁርብ ፀጊመኒ ዘሎ ሓንሳ ምናልባት ክጋነ ንኽእል ኾን ሓደ ነገር ግን ኣይተገብረን ማለት ኣይኮነን ኣብ ብዙሕ ቦታ ብዙሓት መናእሰይ ተቐቲሎም እዮም ኣብ ትግራይ ኣብ ብዙሕ ቦታ ኣብ ቆሸታት ይኹን ኣብ ከተማታት ይኹን ኣብ ቤተክርስትያን ይኹን ኣብ ካልእ ይኹን እዚ ኩሉ ተገብረ ግፍዒ ጨብፂቡ ኣየቕረቦን ዘሎ ንሕና ከዓ ንብል ዘለና ንሃና ዳሓና ይትስምዕዎ
ምክንያቱ ደቂ ዓዲኦም እሞ ብናታቶም ዘለዎም ርእይቶኦም ከቕርቡልና ኢልኩም ክትጠራጠሩ ትኽእሉ ኢኹም ግን ንሕና ዘየቕረብናዮ ካልእ ብሳተላይት ተራእየ ናይ ዩሮፕ ኤክስተርናል ፕሮግራም ቤልጅየም መደብሩ ብዙሕ ዳታ የቕሪቡ ሬውተርስ ባዕላቶም ብዙሕ ዳታ እዮም ኣቕሪቦም ዶክተርስ ዊዝኣውት ቦርደርስ ብዙሕ ዳታ እዮም ኣቕሪቦም ICRC ኢንተርናሽናል ኮሚቴ ናይ ሬድ ክሮስ ብዙሕ ዳታ የቕሪቡ ትግራይ ስለ ዝነበሩ ማለት እዩ ስለዚ እዚ ሕባእ ነገር እኮ ይኮነን እዚ ካብ ኩሉ ደሚሮም ንኩሎም ሰብ ሞያ ኣዛሪቦም እዮም እቲ ሪፖርት ክፅሕፍዎ ዝግባእ ዝነበረ እዚ ግን ኣይተገብረን እየ ዝብል ዘለኹ ኣነ ኣይተገብረን ስለዚ ገና ብድሕሪ ሕጂ እንደገና ክገብሩ ኮይኖም ኣነ ዝፈልጦ ነገር የብለይ ንሓር ብዙሕ ግዜ ነጋግንታ እዩ ኣብዚኣ እውን ክርሙዝ ዘለና ሓውና ኢንጂነር ናይ ዘርኢ ምጥቃዕ ናይ ዘርኢ ምጥፋእ ጀኖሳይድ ኣይተኻይደን ገለመለ ንብል ብናይ ጀነቫ ኮንቨንሽን 1946 ዝወፅእ 48 ጸደቀ ሕጂ ድማ 2018 ዓመተ ምህረት 149 ሃገራት ዝደገፈኦ ጀኖሳይድ ብዙሕ ብጅምላ መቕታል ማለት ጥራይ ኣይኮነን ብዙሕ ሰብ ብኡ ይዝርድኦ ኮነልካ ህዝቢ ምጥቃዕ ኮነልካ ብዘርኡ ብዓሌቱ ብሃይማኖቱ ነቲ ህዝቢ ምጥቃዕ ደቂ ኣንስትዮ ምዕማጭ ይብላው ከማን ከይተረፈ ኮነልካ ነቲ ሰብ ምጉዳእ ድማ ብኣካላዊ ጥራይ ዘይኮነ ስነ ልቦናዊ ከይተረፈ ዝብል ዝርዝር ዝቐመጡ 11 ነጥብ ኣሎ ጀኖሳይድ ከብል ዝኽእል ብጅምላ መቕታል ጥራይ ኣይኮነን እኮ ጀኖሳይድ ኣዊታት ትገጋታት ዝግበር ዘሎ ሕጂ ዝኹሉ ተገይሩ እዩ ትግራይ ኢና ንብል ዘለና ንሕና ተጋሩ ስለ ዘንቃልዎ ወይ ትፔለፍ ስለ ዝበሎ ወይ ከዓ ከማይ ዝመሰለ ምሁር ስለ ተዛረቦ ይኮነን ካልኦቱ ብዙሕ ክሳይ ገይሮም እዮም አንቶኒ ብሊንከን እኳ ንባዕሉ መጀመርያ ኣብ ስልጣን ኣብ ዝመፀሉ ግዜ ኢትኒክ ክሊንሲንግ ኣብ ምዕራብ ትግራይ ተኻይዱ ኢሉ ካብ ኢል ኣምፂ ወሱ ዜታትኩም ካብ ዓበይቲ ኦፊሻልስ እውን ዝመፀ እዩ ካብ ወፃእተኛታት እውን ዝመፀ ካባና ጥራይ ኮን ዝመፀ ዝነገር እዚ ገዳይ ኣው እዚኦም ዝተባሃሉ እኮ ኣብ ዩሮፒያን ዩኒየን ኣኼባ ከምኡ ኢሎም ኣሕሊፎም ኣብ ዩናይትድ ኪንግዶም ፓርላመንት ኣኼባ ኤትኒክ ክሊንሲንግ ኢሎም ኣሕሊፎም እዚ መረዳእታ ዘይብሎም ጭብጢ ዘይብሎም እዮም ገይሮሞ እዚ ከዓ መስኪሩ ይብል ኣለኹ ካልኣይ ጀኖሳይድ እንድሕር ኮይኑ ከዓ ክሕተት ኮይኑ ትትየለፍ እዩ ማይካድራ ንባዕሉ እታ ትብላ ዘለካ ዴፊኒሽን ንዓ ኤግዛክትሊ ፊት ትገብር ግዳይ ኣሁን እንተለኻ ንምዃኑ ግፍዒ ኣብ ትግራይ ተፈፂሙ ዶ ኣይተፈፀመን ዝብል ሕቶ ቀሊል መልሲ እንታይ ትኸውን ዶክተር ገላዲዮስ ተፈፂሙ ኢሉ ስለ ዝደምደመ ተፈፂሙ ዶ ኣይተፈፀመን ዝብል ዘለኹ ተፈፂሙ እዩ ግን እተፈጻጽምኡ ካብ ምንታይ ተበገሰ እዩ ዝብል ጥራሕ ዝመልስ ኣለኹ ኣነ እምበር ተፈፂሙ እዩ ኣብ ዝብል ትሰማምዑ ዲኹም ሱዳ ምንም ንሪኦ እኮ ኣብኡ ኮይና ንሪኦ ነርና ኮይና ራይ እምበር ኢንጂነር ግደይ ዝራጽዮንን ዶክተር ገላዲዮስ ኣርኣያን ኣጋይሽና ስለ ዝኾንኩም ክብረት ያበለይ ያለና ክንብለካ ንፈትን ኣቶ በትረ ታንኪዩ ገላዲዮስ ዶክተር ገላዲዮስ ታንኪዩ ንዓን ሕደርታ ቻው ንክልተ መዓልታት ዘቕረብናልኩም መደብ ሕቶን መልስን እምበኣር በዚ ዛዚምና ኣለና ዝመፅእ ሰሙን ብካልእ ኣርእስቲ ምስ ካልኦት ኣጋይሽ ክንመለሰኩም ኢና ንሎሚ ግን ንበትረን ንኣጋይሹ ዶክተር ግላውዲዮስን ኢንጂነር ግደይን ኣዚና